ጸጉሪ፣ ኣቤት ቁኖ፣ እዝስ ኣርተፊሻል ኢልካዮ መን ይኣምኖ? ሙሴ ሾፕ ድባይ እሞ እንታይ ይሰኣኖ? ናይ ተፈጥሮ ዝመስል ግሩም ቁኖ፣ ንነዊሕ ዝጸንሕ ምቾት ዘለዎ። ኣቤት ጣቋ፣ ኣቤት ውሕልና፣ ኣቤት ጽባቐ፣ ኣቤት ግርማ! ናይ ሙሴ ሾፕ ዱባይ ኣርቲፊሻል ጋመ ንፍሉይ ኣጋጣሚታት ጥራይ ዘይኮነ፣ መዓልታዊ እንተተጠቐምካሉ ዘማዕርግ፣ ከም ህያው ጸጉሪ ንነዊሕ ዘይኣርግ። ፍሉይነቱ ካብ ዝፈተኖ እዩ ምስክርነቱ። ናይ ሙሴ ሾፕ ዱባይ ኣርቲፊሻል ግልብጭ ንገጽካ ጥራይ ዘይኮነ፣ ንምሉእ ነብስኻ እዩ ወስ ዝመልስ። ቁኖ ስገም እሞ ኸኣ ኣቤት ከገርም! ኣብ ኤርትራ ዘለኽን ኣብ ኤውሮጳ፣ ኣብ እስያ ዘለኽን ኣብ ካናዳ፣ ኮታ ኣብ ዝኾነ ኩርናዕ እዛ ዓለም ንዘለኽን፣ ኣድራሻና ሓዛ እሞ ባዕልና ጠበቕ ነብለልክን። ኣድራሻና ኣብ ሕቡራት ኢማራት ዓረብ፣ ፍሪጅ ኣልመራር፣ ጥቓ ዲፕሎማት ሆቴል እዩ። ንዝያዳ ሓበሬታ ብቑጽሪ ቴሌፎን። ሙሴ ሾፕ ዱባይ፣ እቲ እንኮን ዘየጣዕስን ምርጫ ብዙሓት እዩ። ኣይ ወቀይ ኣውቄኮ ምን መሪምኮ ወቀጣን ርሕየ ቅማል ሙዳ ወልሃሌት እግል ሸም ተዓውተይ ወሮዛ ወሮዛ እግል ምድሬት ሰላም። ተዓውተይ ወሮዛ ወሮዛ። ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልትና፣ እንሆ ሕጂ እውን ከም መቐጸልታ ህድሞና ነባሪት ከምቲ ኩሉ ግዜ ኣውደ ኣመት ኣብ ዝኾነሉ እዋን ናብ ኩሎም ስነ ጥበባውያን ዑደት እንዳገበረት ርሑስ ኣውደ ኣመትን ርሑስ ዒድን ኢላ ትዞሮ። ሕጂ ድማ ምኽንያት እዚ ክቡር በዓል ዒድ ኣልፈጥር ህድሞና ነባሪት ናብ ኩሎም ዝተፈላለዩ ስነ ጥበባውያን ናይ ሃገርና ተመሪጾም ኣለዉ። ናብን ናብን እንዳበጻሕና ርሑስ ዒድ ኣልፈጥር ክንብል ኢና። ራካ ሓፍተይ፣ ርሑስ ዒድ ኣልፈጥር ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን፣ ብፍላይ ድማ ንኣመንቲ ምስልምና። ሃየ በሊ፣ ናትኪ ከኣ እንታይ ዝበሎ ቁርሲ ቡን እዩ ዘሎ እስከ ራኪተይ? መዓት ቁርሲ ቡናት ሒዝና ኢና ንኸይድ ዘለና። ደጊምና ደጋጊምና ሰላምታ ንዓኹም ከነቐድም ዝኸበርኩም ተኸታተልትና ህድሞና ነባሪት፣ ደጊምና ደጋጊምና በዚ ክቡር በዓል ኣመልኪትና፣ ርሑስ ዒድ ኣልፈጥር ንኹሉ ህዝቢ ኤርትራ፣ ብፍላይ ንሓይልታት ምክልኻል ኤርትራ፣ ከምኡ እውን ንኣመንቲ ምስልምና እንቋዕ ናብዚ ዒድ እዚ ብሰላም ኣብጽሓልና። እንቋዕ ጾመ ልጓም ፈትሓልኩም። እዚ ዒድ እዚ ኸኣ ናይ ፍቕሪ፣ ናይ ሓጎስ፣ ናይ ደስታ፣ ናይ ኩሉ ጽቡቕ ነገር ዒድ ክኾነልና እንዳተመነና፣ ደጊምና ደጋጊምና ርሑስ በዓል ንብል። ህድሞና ነባሪት ድማ ከምቲ ወትሩ ትገብሮ በዚ በዓል እዚ ምኽንያት ብምግባር ናብ ገሊኦም ስነ ጥበበኛታት ናብ ገዝኦም ብምኻድ ናይ እንቋዕ ኣብጽሓና ዑደት ክንገብር ኢና እሞ ምሳና ክትጓዓዙ ንዕድመኩም። ደጊምና ራካ ሓፍተይ፣ ብሓቂ ኣዝዩ ባህ ዘብል እዩ። ኣውደ ኣመት ክመጽእ ከሎ ኩሉ ነገር ብጣዕሚ እዩ ደስታ ዝፈጥረልካ። ኣኣብ ቤቶም ኮይኖም ድማ ኩሎም ብሓፈሻ፣ ሕራይ፣ ኣኣብ ቤቶም ኮይኖም ድማ ብሓፈሻ ኩሎም ህዝቢ ኤርትራ ነዚ ክቡር ዒድ ኣልፈጥር የስተማቕሮ ክህሉ ተስፋ ንገብር። ብፍላይ ድማ ንኣመንቲ ምስልምና ከምቲ ዝጠቐስክዮ እንቋዕ ጾመ ልጓም ፈትሓልኩም፣ እንቋዕ ካብ ጾም ናብዚ ተበጺሑ ዘሎ ኣውደ ኣመት ኣብቅዓኩም። ዓመተ ሰላም፣ ዓመተ ፍቕሪ፣ ዓመተ ራህዋ፣ ዓመተ ምትሕውዋስ ይግበረልና። ሕጂ ብቐጥታ ራሄል ሓብተይ ገለ ሽሻይ ሒዝና ኣለና። ስለዚ ኪድ ኢልና ኣብ ቤቶም ኣብጽሕ ኣብጽሕ ከነብለሎም ኢና ነዞም ስነ ጥበባውያን ኣሕዋትና። ጽቡቕ ኣሮን ሓወይ፣ ገለ ገጸ በረከት ሒዝና ንኸይድ ኣለና። ጽቡቕ። ናብ ገዝኦም ንዕኦም ዝበቅዕ እኮ ኣይኮነን፣ ግን መእተዊ ገዛ። መእተዊ ገዛ። እዘን ትርእይዎም ዘለኹም ጽቡቓት ኣባጊዕ ኣለዉ። ሕብስቲ ኣለና። ከምኡ እውን ካልእ ብዕጫ ዝበጽሖም ንብረታት እውን ኣለና። ንዒድ እንቋዕ ኣብጽሓና፣ እንቋዕ ኣብዚ በዓል እዚ ብሰላም ኣብጽሓና ክንብል ኢና ንኸይድ ዘለና። የቐንየልና፣ ምሳና ተጓዓዙ። ጽቡቕ። ብቐንዱ ድማ ራሄለይ፣ እቲ ዝዓበየ ነገር እቲ ሽሻይ ወይ ድማ እቲ ህያብ ዘይኮነ፣ እቲ ገጽ ብገጽ ተረኣኢኻ ርሑስ በዓል ትብሎ ከም ምዃኑ መጠን፣ እዚ ከም ሓደ ንኡስ ነገር ኮይኑ ቁርሲ እውን እዩ። ርሑስ ዒድ ንምባል እዩ እቲ ቀንዲ ቁም ነገር ዝኸይደና ዘሎ። ስለዚ ምክትታልኩም ኣይፈለየና፣ ምሳና ጽንሑ። ኣይ ወቀይ ኣውቄኮ ምን መሪምኮ ወቀጣን ርሕየ ቅማል ሙዳ ወልሃሌት እግል ሸም ተዓውተይ ወሮዛ ወሮዛ እግል ምድሬት ሰላም። ራካ ሓፍተይ፣ ብቐንዲ ርእሱ እዚ ሎሚ ንበጽሖ ዘለና፣ ብምኽንያት እዚ ክቡር በዓል ዒድ ኣልፈጥር ኣብ ቤቶም ኬድና ርሑስ በዓል ንምባል ደኣ እምበረ፣ እቲ ሽሻይ ብዙሕ ኮይኑ ወይ ድማ ትሕዝቶ ኮይኑ ኣይኮነን። ብቐንዲ ርእሱ እቲ ቤቶም ከመይ ይሓልፍ ኣሎ እቲ ሃዋሁ ናይ ዒድ ንምፍላጥ ሓደ። ኣብ ርእሲኡ ድማ ምስ ስድራ ቤቶም ከኣ ክንላለ፣ ናይ ደስታ ሰላም ሰላም ኢልና ዒድ መብሩክ ተበልናዮም ከ ናይ መን ኮይኑ ምባል እዩ። ጽቡቕ፣ ጽቡቕ፣ ስለዚ ኣረ ሓወይ። ኩሎም እዞም ስድራ ቤትና ኤርትራውያን ኣሕዋትና ኣመንቲ ምስልምና ኮታ ብሓፈሻ ድማ ብፍላይ ኣብ ቤቶም ኮይኖም ነዚ ክቡር በዓል ዒድ ኣልፈጥር ኣብ ቤቶም ኮይኖም ንሽሻዮም የስተማቕርዎ ኣለዉ። ኣነስ ይረኣየኒ እቲ ጣውላ ከመይ ሽሻይ መሊኡ ከሎ እንትራክ ናይ ብሓቂ ኣነስ እዋ። ወረ ኣርፊድና እየ ድብል ዘለኹ። ካብ ብንግህኡ ምስ ቡኑ ምስ ዕምባብኡ ምስ ኩሉ ነገሩ ክንቋደሶ ደስ እዩ ድብለኒ። ግን ከኣ ከነርክበሎም ኢና። ጽቡቕ። ሕጂ ናብ ኩሎም ቤት ክንበጽሕ ኢና ጽቡቕ። ኣሮን ሓወይ። ኣየናይ ሽሻይ ዝረኣየን ዘሎ? እቲ ናይ ተኸታተልትና ኣብ ጣውላኦም ኣቐሚጦሞ ነዚ መደብ ንምክትታል ቀሪቦሞ ዘለዉ ሽሻይ እሱ ይረኣየኒ ዘሎ። እሱ እዩ ዝረኣየካ ናይ ብሓቂ ኣሮን ሓወይ። ምሳና ተጓዓዙ። ኣይ ወቀይ ኣውቄኮ ምን መሪምኮ ወቀጣል። ከምዚ ትከታተሉና ዘለኹም ሕጂ ከባቢ ኢንሹራንስ ኢና በጺሕና ዘለና ራካ ሓፍተይ። እዋ። ብቐጥታ ናብ እንዳ ኮርያ ኢና ንኸይድ ዘለና። እዘን ክልተ ኣጋይሽና ተቐሪበን ዘለዋ፣ ሳፕራይዝ ዶ ክንገብሮም ንተኸታተልቲ ዋላ ሳፕራይዝ ንንገሮም? ምግባር ይሓይሽ። ጽቡቕ። ብህንጥይነት ክጽበዩና እሞ በቃ። ገጸን ኣርኢ ምስ ኣበልና ፍስህ ክብሉ ደስ ይብለካ። ጽቡቕ፣ ጽቡቕ። ገምቱ፣ ገሚትኩም ጽንሑ። መን ክኾና ይኽእላ ኢልኩም ገምቱ። ግምታትኩም ኣስፍሩ። ዝፈለጣ ነታ ግምት ብመንገዲ DHL ጌርና ሽልማት ኣላቶ። ሽልማት ክንሰደልኩም ከምዛ ኢና። ናተን ሽልማት ኣላቶ። ጽቡቕ። ረካ ሓፍተይ፣ ሃዋሁ ናይ ዒድ ከመይ ትዕዘብዮ ኣለኺ? ኣብ ከተማና ኣስመራ ትርእዮ ኣለኺ? ብሓቂ ኩሉ ዕረፍቲ ኮይኑ፣ ትካላት እውን ጸጥ ኢሉ ተዓጽዩ፣ ኩሉ ሰብ ቤቱ ኮይኑ እዩ ዘስተማቕሮ ዘሎ። እወ፣ እወ። ሕጂ ብልክዕ ሽዳ በጺሕና ኣለና። እታ ታሪኻዊት ሓወልቲ ሽዳ። ሽዳና ብሓቂ ሽዳየ ሽዳ ከመይ ነበረ ዓውደ መኼዳ ተባሂሉ እውን ካሕሳይ በርሀ፣ ድምፃዊ ካሕሳይ በርሀ ዘይምላእ እዩ። ኮታ ብሓፈሻ ሃዋሁ ናይ ዒድ ኩሉ ኣጠቓሊልኪ እስከ ራካ ሓፍተይ ከመይ ኣሎ ብናትኪ ወገን ትዕዝብትኺ ኣብ ከተማና ኣስመራ ከመይ ይመስል? ሃዋሁ ናይ ዒድ ኣሮን ሓወይ ከምዚ ንሪኦ ዘለና ኣብ ከተማና ኣስመራ፣ ኣዝዩ ደስ ዘብል ህዱእ ዝኾነ ምንቅስቓስ ናይ ህዝቢ ኣሎ። ትማሊ እዩ ዒድ ተሓቢሩ ንሎመዓልቲ ምዃኑ። እወ። እቲ ሰብ ከኣ ኣብ ናይ ወርሒ ምውጻእን ዘይምውጻእን ስለ ኩሉ ግዜ ዝጽበዮን ዝምርኮሶን ከኣ እወ። ተቐሪብለን እዩ ውዒሉ። ሎመዓልቲ ከኣ ኣዝዩ ደስ ዘብል ህዱእ ናይ በዓል ኩነታት እየ ዝርኢ ዘለኹ። ኩሉ ኣብ ገገዝኡ ኮይኑ እዩ ዘስተማቕሮ ዘሎ። እቲ ሓደ ነቲ ሓደ እንዳዓየደ፣ እንዳተዓያየዱ ኩሎም እዮም ዘሕልፍዎ ዘለዉ። ብሓፈሻ እቲ ሞስሊምን እቲ ክርስትያንን እንብሎ ሃይማኖታት ብስምን ብቓልን ጥራይ ኢና ንገልጾ እምበር፣ ኣብ ኤርትራ ክልቲኡ ብሓደ እዩ። ልክዕ። ተፈላሊና ንረኣየሉ መንገዲ የብልናን። ከባቢ መና እዩ ቀይሕ ባሕሪ ክርስትያን፣ በጺሕና ኣለና። እወ። መና እዩ ሞስሊም ኣብ ዘይንፈላለየሉ እዋን ኢና ዘለና። ሃገር፣ ሓንቲ ቋንቋ። እሱ ኸኣ እቲ ደስ ዘብለና ሓድነትና እዩ። ብጣዕሚ ደሕጉሰካ ምትሕውዋስና እዩ። ከም ብኡ መሰረት ከኣ እዚ ዒድና፣ በቃ ህዱእ ዝኾነ መንፈስ፣ ብጽቡቕ ዝኾነ ኩነታት ኣየር ኣብ ማእከል እዛ ምጭውቲ ዝኾነት ከተማና ከተማ ኣስመራ ነብዕሎ ኣለና። ሕጂ ድማ ከምቲ ኣቐዲምና ክንብሎ ዝጸናሕና ናብዞም ዓበይቲ ስነ ጥበበኛታትና ናይ እንቋዕ ኣብቅዓና ወይ ነዚ በዓል እዚ እንቋዕ ብሰላም ኣብጽሓና ዝብል ንእሽተይ መልእኽቲ ሒዝና ክንከዶም ኢና እሞ ምሳና ጽንሑ ዝኸበርኩም ተኸታተልትና። ከምዚ ትከታተሉና ዘለኹም ልክዕ ኣልሓሽሚ በጺሕና ኣለና። መስመር ናይ ኤክስፖ ወይ ድማ ትራቮሎ ሒዝና ኢና ንጓዓዝ ዘለና። ንእንዳ ኮርያ እዩ ንምብጻሕ እቲ ዕላማ። ብሓቂ ኣብ ኩሉ ቦታታት ናይ ሃገርና ብኽብ ዝበለ ስነ ስርዓት እዩ ዒድ ዝበዓል ዘሎ። ኣብ ከተማ ኣስመራ ድማ ከምዚ ትዕዘብዎ ዘለኹም ብካሜራ ተሰኒዱ እዚ ንዕዘቦ ዘለና እዩ። ኮታ ብሓፈሻ ኣብ ሙሉእ ሃገርና ክርስትያኑን ሙስሊሙን ኮታ ብሓፈሻ ባህ ብዘብል ኩነታት ነዚ ክቡር በዓል ዒድ ኣልፈጥር ኣብ ምሕላፍ ይርከብ ኣሎ። ደጊምና ደጋጊምና ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን፣ ብፍላይ ድማ ንኣመንቲ ምስልምና ኣብ ኩሉ ኩርናዓት ናይ ዓለምን ኣብ ኩሉ ቦታታት ናይ ሃገርናን ኣብ ውሽጢ ሃገርን ዝርከቡ ኮታ ብሓፈሻ በጠቓላል ርሑስ ዒድ ኣልፈጥር ክኾነልና ንምነ። ዓመተ ሰላም፣ ዓመተ ራህዋ፣ ዓመተ ሽሻይ፣ ዓመተ ምትሕቑቓፍ ክኾነልና ድማ ደጊመ ይምነ። ምክትታልኩም ኣይፈለየና። ምስ ህድሞና ነባሪት ኣለኹም። ከባቢ ሳባ ቢልዲንግ በጺሕና ኣለና። ሕጂ መስመር ናይ ትራቮሎ ሒዝና ከባቢ ኣልፋ ቢልዲንግ በጺሕና ኣለና። ራካ ሓፍተይ፣ ኣብ ሙሉእ ሃገርና፣ ኣብ ውሽጢ ሃገር ኮታ ብሓፈሻ፣ ኣብ ኩሉ ከባቢታት፣ ኣብ ሙሉእ ሃገር፣ ኣብ ኩሉ ቦታታት ናይ ሃገርና ድማ ኩሎም ኣመንቲ ምስልምና ምስ ኩሎም ፈተውቶምን ጎረባብቶምን ስድራ ቤቶምን ብምዃን ነዚ ናይ ዒድ ስነ ስርዓት ብፍቕርን ብስኒትን ይቋደስዎ ኣለዉ። ሓደ ካብቲ ኣዝዩ ባህ ዘብለካ ከምቲ ዝጠቐስክዮ ህዝቢ ኤርትራ፣ ክርስትያኑን ሞስሊሙን፣ ክርስትናን ምስልምናን ክልቲኡ ብሓበራ ኣብ ሓንቲ መኣዲ ተቓሊሱ ንናጽነት ናይ ሃገር ዘምጸ ሓየት ህዝቢ እዩ። ካብ ታሪኹ ንድሕሪት እንድሕር ተመሊስካ እውን ብፍቕርን ብስኒትን ተሓቋቒፉ ዝነብር ዘሎ ህዝቢ እዩ ኮታ ብሓፈሻ። ብጣዕሚ። ወጺኻ ብእግርኻ ተጓዓዝ፣ ድብለካ ንፋስ እዩ ዘሎ። ህዱእ ንፋስ እዩ ዘሎ። ምስቲ ዘሎ ህዱእ ኩነታት ኩሉ ሰብ እንተስ ክዕይድ ከይዱ፣ እንተስ ኣብ ገገዝኡ ኮይኑ ዒድ ከብዕሎ ህዱእ ኣዝዩ እቲ ጽርግያ ከባቢና እውን ጸጥታ ዘለዎ ዋሕዚ ብዙሕ ናይ መካይን ደይብሉ መስመር ናይ ኤክስፖ ኤርፖርት ዛዚምና ንጸጋም ናብ እንዳ ኮርያ ንዕጸፍ ኣለና። ሕጂ ናብዘን ፍትዋት ኣጋይሽና ኢና ክንኣቱ። ራሄል ሓፍተይ፣ እዘን ኣጋይሽና መን ምዃነን ንተዓዘብቲ ሳፕራይዝ ትኾኖም ዶ? እወ፣ ከነህንጥዮም ኣብቲ ከባቢ ኮይና ንድውለለን ሻ። እወ፣ ኣብ ኣፍ ደገ ኮይና መጺና ኣለና ንብላ። ኣብ ኣፍ ደገ ኮይና ክንድውለለን ኢና። ዒደን የብዕልኦ ስለ ዘለዋ እውን ከይንርብሸን፣ ኣብ ጥቓ ምስ በጻሕና ክንድውለለን ኢና። ጽቡቕ። ህንጻ እንዳ ኮርያ ብ1996። ራሄለይ፣ ሕጂ ከ መን እያ ዘላትና ጋሻ? ዓባይ ስነ ጥበበኛና ናይ ብሄረ ብሌን ደራፊት እያ። ናይ ብሄረ ብሌን ደራፊት ጥራይ ዘይኮነት ከኣ ዓረብ፣ ትግረ እውን ትደርፍ ደራፊትና እያ። ስነ ጥበበኛ ፋጥና ኢብራሂም ኢና ሒዝናልኩም መጺና ዘለና ዝኸበርኩም ተኸታተልትና። ሕጂ እውን ንፋጥና ከኣ ርሑስ በዓል ክንብላ ኢና። ንርሑስ በዓል ክንብል ከኣ ናብኣ ገጽና ክንድይብ ኢና። ምሳና ጽንሑ። ጽቡቕ። ኣሮን ሓወይ። ራኪታ ሓፍተይ። ክሕዘልካ ዶ? ኣይ፣ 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 ኣይትሸገሪ። ዋላ ብዕራይ ክሕዝ ዝኽእል ብቕዓት ኣለኒ ራኪታ። ሒዝካ ኸኣ ከይድ። እንታይ እቲ ብዕራይ? ለባም ብዕራይ እየ ድገዝእ እሱ ፈሊጠ። ጽቡቕ፣ ንጽበያ ኣለና ንፋጥማ። መጸና እያ፣ ደዊለላ ጸኒሐ ኣለኹ። ሕራይ። ትወርደና እያ። እኮ ጠባይ፣ ጠባይ። መጺኣ ኣላ ፋጥማ ሓፍተይ። መርሓባ፣ መርሓባ፣ መርሓባ። እኮ። ጥዑመይ። ዒድ መብሩክ፣ ዒድ መብሩክ፣ ዒድ መብሩክ ፋጥማ ሓፍተይ። ከመይ ኣለኹም? ከመይ ኣለኹም? ከመይ ኣለኹም? ደሓን ዶ ኣለና? ከመይ ኣሎ ሃዋህው ናይ ዒድ? ጽቡቕ፣ ማሻኣላ። ከመይ ኣለዉ ስድራ ቤት? ስድራ ቤትና ከመይ ኣለዉ? ጽቡቕ፣ ማሻኣላ። ንጥፈታት ናይ ዒድ ከመይ ኣሎ? ማሻኣላ፣ ጽቡቕ። እንቋዕ ኣብቅዓና። ዒድ መብሩክ። ኣላህ ይባሪክ ፊክ። ዝኸበርኩም ተኸታተልቲ ህድሞና ነባሪት፣ ከምቲ ኣቐዲምና ክንብለኩም ዝጸናሕና ክነህንጥየኩም ኢና ደሊና ኔርና። ከምዚ ትርእይዋ ዘለኹም ከኣ ዓባይ ስነ ጥበበኛና፣ ስነ ጥበበኛ ፋጥና ኢብራሂም ኢና ኣምጺእናልኩም ዘለና ብምኽንያት ዒድ። ፍጡመይ፣ የቐንየልና፣ ክብረት ይሃብኪ። መጀመርታ ካብ መንጎ ጽምብል ናይ ዒድኪ ኢና ኣውሪድናኪ ንታሕቲ። ደጊመ ደጋጊመ ብስመይን ብስም ህድሞና ነባሪትን ርሑስ በዓል ዒድ ኣልፈጥር ክብለኪ ይደሊ። ኣሜን። ቅድም እዛ ካርተሊና ብምኽንያት ዒድ ርሑስ ዒድ ትብል ካርተሊና እያ። እዚኣ ኸኣ ምስ ቡን ቆሪስና ንበልዓ ኬክ እያ። ህድሞና ነባሪት ነዚ በዓል ዝመልኪቱ ዘበርክተልና ዘሎ እዩ። ፋጥማ ሓፍተይ፣ እዚ ንዕዘቦ ዘለና በጊዕ ድማ ንጽባሕ ዒድ ክልተ መዓልቲ እንድያ። ስለዚ ሎሚ ረቡዕ ኣለና። እዚ ኸኣ ንጽባሕ ሓሙስ። ሎሚ ተሰሪሑ እዩ፣ እዚ ኸኣ ንጽባሕ ክስራሕ። ጽቡቕ። ኣረ፣ ንዓበል፣ ኣብዚኣ ኾንካ ምስ ዓርክኻ ብላዕ እስኻ። ኣብኡ ይዕልሉ። ኣነ ከማን የመስግነኩም በዚ ዝመጺእኹም ከምዚ ዝገብሩልና። ሽክራን ብጣዕሚ ናይ ህድሞና የመስግኖም። ግቡእና እዩ፣ ፍርሰ ሰዒዳ፣ ሽክራን። የቐንየለይ። ሽክራን፣ ሽክራን ፋጥመ። ናን ዒድ ግን ኢንሻኣላህ ንዒድ መታንት ናትክድ በዓል ገዱኽ የኩንሎም። ነት ብደናኹር ከደንልህም ብደናኽርና ውቅ ዒድ ገዱኽ የኩን፣ በዓል ገዱኽ ኣኸኒነት የኩን። ዒድ ሙባረክ። ሽክረን፣ ሽክረን፣ ሽክረን ፋጥማ፣ ሽክረን። ጽቡቕ፣ ጽቡቕ። ሕራይ። أهني الشعب الإريتري في الداخل والخارج بمناسبة عيد الفطر المبارك. وكل سنة وانتم طيبين. تصوموا وتفطروا على بركة يا رب. وللشعب السوداني، الشعب الباسل السوداني اللي معانا في أسمرة وفي الخارج، إن شاء الله أقول لهم كل سنة وانتم طيبين يا رب. ኣሚን። ሽክረን፣ ሽክረን፣ ሽክረን ፋጥማ። የቐንየልና ብሓቂ። ብሓቂ። ኣነ በቲ ጥዑም ላህጃኣ፣ ብዓረብ ትደርፎ ደርፍታት፣ ብብሌን፣ ከምኡ ብትግረ፣ ኩሉ ሙሉ እያ ተማልእ ፍጡም። ማእለያ ዘይብሉ ሕብሪ፣ ዝተፈላለየ ሕብርታት እዩ ሒዝኪ ትመጽና ፋጥማ ሓፍተይ። በዚ ኣጋጣሚ እዚ ድማ ኩሎም ተኸታተልቲ ኮታ ብሓፈሻ ኣብ ውሽጢ ሃገርና ወጻእን ዝርከብ ናትኪ ስራሓት ፈታዊ ኣድናቒ እዩ። ምኽንያቱ ሓንቲ ፋጥማ ዘይኮነት ኣርባዕተ ሓሙሽተ ፋጥማ ድምፃዊት ኣብ መድረኽ እያ ትመጻካ ኩሉ ግዜ። በብሪጋ እውን ከተበራሪ ከለኻ ፋጥማ ቁፅሪ 1፣ ፋጥማ ቁፅሪ 2፣ ፋጥማ ቁፅሪ 3 የቐንየለይ። ዝግብኦ ንመራሕቲ መደብ ካብ ድሕሪ ሕጂ እዚኣ መሓይሽዋ። የቐንየለይ። ሽክራን፣ ሽክራን፣ የቐንየለይ። ሕራይ፣ ፋጥማ፣ ንሃዋህው ናይ ዒድ ንድሕሪት ምልስ ከብለኪ እየ ሕጂ። ብንእሽተይ ከለኺ ዒድ ከመይ ተሕልፍዮ ነይርኪ? ገለ ሱዳን፣ ገለ እውን ከም ዝነበርኪ ገለ ሰሚዐ ኣለኹ መስለኒ። ኣዮ። እስከ ከመይ ነይሩ ዒድ? ጽቡቕ። ኣብ ሱዳን ንሕና ከለና ማለት እዩ፣ ማሻኣላህ፣ ክትዕይድ ትኸይድ፣ ሙዓየዲን ክትብል ኣብ ጎረባብቲ ትኸይድ፣ ፌስታልካ ሒዝካ፣ ኣብ ባሽኮትኻ ከረሜላኻ መሊእካዮ ትመጽእ። እንዳመን ከመይ ዝበለ ባሽኮቲ ሰሪሖም፣ እንዳመን ጥዑም ባሽኮቲ ሰሪሐን ኢልና ኢና ክንሓምን ታሽሙ ንገብር። ተለልይወን ከኣ እተን ብሽኮቲ። እወ፣ ነለልየን ኢና። እንዳ ክስቶ ከምዚ፣ እንዳ ክስቶ ከምዚ ይድበሃል። እዚኣ እምበር ፍልይቲ። እወ። ከምኡ ኢና ንበሃል። ከመይ ትዝክርዮ መተዓቢቲ፣ እቲ ዝነበረ ሃዋህው? ናይ ብሓቂ። ብሓፈሻ፣ ኣብ ሱዳን ዲኺ ተወሊድኪ ዓቢኺ? እወ፣ ኣብ ሱዳን፣ እወ። ኣብ ከረን ተወሊደ፣ ሱዳን ዓብየ። ኣብ ሱዳን ብፍላይ ኣብ ግዜ ረመዳን ኩሉ ግዜ ፈጠራ ኣብ ደገ እዩ ዘፍጥር ሰብ። ተፈደል እንዳበሉ እዮም ዘፍጥሩ። ብጣዕሚ እዩ ተዘክሮ ናይ ረመዳንን ናይ ዒድን ኣብ ሱዳን ፍልይ ዝበለ እዩ ካብ ኩሉ ዓዲታት። ስለዚ፣ ብጣዕሚ እየ ዝናፍቖ። ሽክረን። ጽቡቕ እዩ። ሽክረን፣ ሽክረን። ጽቡቕ፣ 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 ጽቡቕ። ራካ ሓፍተይ ምስ ስራሕታን ተኻልእን ዘለካ ሕቶታት ከተዛሪ። ፍጡመይ መዓረይ፣ በዚ ዒድ ጥዑም ዒድ ክኾነልና እንዲና ናባኺ ከኣ መጺእና ዘለና፣ ደስ ኢልና ከኣ ውዒልና ኣለና። ሽክረን፣ የቐንየለይ። እስኪ ካብቲ ተዘካሪ ኣብ እዝኒ ሰብ ዘሎ፣ ደይበርስ፣ ኩሉ ግዜ ጥዑም ዝኾነ ድምጽኺ ጌርኪ እስኪ ካብቲ ትደርፍዮ ደርፍታት ከተስምዕና ደስ ዝበለትኪ ንዓኺ። ኣራያ ሰብ ዝፈትዋ፣ ኣነ ከማን ዝፈትዋ ኣላ ደርፊ፣ እዚኣ ለቤለ ሊበል ትብል። እዋ፣ ዝበዝሕ እዋን ኣብ ኤርቲቪ እውን ትደጋገም እያ። ኣዳም ሊበል፣ ለቤለ ሊበል፣ ኣዳም ሊበል፣ ለቤለ ሊበል፣ እተሻምና ለቤለ ሊበል፣ ኣዳም ሊበል፣ ለቤለ ሊበል፣ ላመ ቤላ ሕሜት ምንካፍል፣ እብ ሰብ ቤላ ቆልና ይንበድል። ዓሽ ፋጥማ። ጽቡቕ፣ እስከ ትርጉም ኣብኣ ከለና። ብዛዕባ ናይ ፍቕሪ እያ። ነስተማቕራ ኢና፣ ንፈትዋ ኢና። እዋ። ትርጉማ ከዓ ሕጂ ንግር እንድሕር እዋ፣ ኣቢልክና ናይ ከዓ። ፍቕሪ እንድያ። ክልተ ፍቑራት እንድሕር ተፋቒሮም ሲ፣ እቲ ሰብሲ ዝበለ ይበል። ብዘይገድስ ሰብ ዝበሎ ማለት እዩ። ደስ ዝብል እዩ። ስጋዕ መወዳእታ ሰሚዕካ ዘይትመንዎ ድምፂ እዩ ዘለዋ ንፍጡማ። መመሊሱ ዝሰሓል፣ መመሊሱ ዝምቅር ድምፂ እዩ ዘለዋ እሞ፣ ከምኡ ኢልኪ ምስ ጥዕና ንበሪ። የቐንየለይ። ደጊመ ኣዚና ኢና ነመስግነኪ። በቲ ስነ ጥበባዊ ስርሓት ናትኪ ድማ ኩሉ ግዜ ኣብ መድረኽ፣ ኣብ ሜድያ፣ ኣብ ኤርቲቪ፣ ኣብ ካልእ፣ ኣብ ካልእ ኩሉ ሰብ እዩ ልዑል ክብሪ ዘለዎ ኣብ ልዕሌኺ። ካብ መድረኽ ከይተፈለኺ ድማ ክትቅጽልልናን ብሓድሽ ስራሕ ከኣ ክትመጽናን ኣብዚ 2024፣ 25 ድሕሪኡ ዘሎ እዋናት ይምነ ፋጥማየ። ጽቡቕ። ከም ድምጻዊት መጠን ናይ ቋንቋ ትግርኛ ደርፊ ትፈትውያ? እዚኣስ ናተይ ክትከውን ነይርዋ ወይ ነዚኣስ ምደገምኩዋ ትብልያ ደርፊ? ኦኬ፣ በዚ ምኽንያት፣ ኣዝየ ዝፈትዋ ድምጻዊት ኤልሳ ኪዳነ። ኤልሳ ኪዳነ። ናይ ኤልሳ ይፈትዋ እየ። ጽቡቕ ወዲ ትሽኮሪና። ደጊመያ ነይረ ቅድሚ ሕጂ። ንኤልሱ ከኣኒ ንዓኣን ንብምሉእ ስድራ ቤታን ርሑስ በዓል ዒድ ኣልፈጥርን ኣፋሲካ ይመጽእ ኣሎ እሞ ይብላ ኣብ ዘላቶ። ሽክረን ፋጥማ። ሓያል ኮይኑ ዘይስገር ሩባ፣ ኣሃይ፣ ውሽጢ ልበይ ፍቕሪ ዓምቢባ፣ ኣየይ። ሓያል ውሽጢ ልበይ ፍቕሪ ዓምቢባ፣ ኣየይ። ጽቡቕ ወዲ ትሽኮሪና፣ ዝተዓደለ መልክዕ ልቦና፣ ኣብ ኣርዑተይ ኣጒዱ ባህሪ፣ ተቓጸልኩ ብሓያል ፍቕሪ። ኣላታ ናይ ኤልሳ። ኣብ ኣርዑተይ፣ ኣብ ኣርዑተይ። እንታይ ኢለ ኸዘንቱ፣ ፍቕሪ ኣብ ከብደይ ኣትዩ፣ ልበይ ተዘሚቱ፣ ተዘሚቱ፣ ገቦዝ ፈትዩ። ኣሽ፣ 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 ኣሽ። ያክል ያ። ኣብ ትግርኛ ትጥዕም ነይራ፣ ዝበለጸ ኣብ ትግርኛ ትጥዕም ነይራ። ደስ ኢልካ ሓንቲ ስራሕ ክትሰምዐልና፣ ሓንቲ ክትሰርሐልና ኣለኪ። ጽቡቕ፣ ጽቡቕ፣ ጽቡቕ። በሊ ፋጥማ፣ መጻኹ፣ ኣብዚኣ ሓንቲ ናይ ዕጫ መደብ ኣላትና። ጽቡቕ፣ ጽቡቕ። እስኪ ፍጡመይ ስጋ ዓሮ ንሱ ዘምፅኣልና ዒድ ንዓኺ እንታይ እዩ? ይበል ድምፂ ኣብ ቦትኡ። ኩሉ ነገር። ዒድ እቲ ዝጠዓመ እዩ። ፅቡቕ ምስ ስድራ ቤትካ፣ ምስ መሓዙትካ፣ ፈተውትኻ፣ ምስ ኩሎም ዘራኽብ እዩ። ጥዑም እዩ ዒድ። ናይ ብሓቂ። ኩሉ ግዜ እንዳበዓልናዮ ክንነብር እዩ። እንሻላ። ፅቡቕ። ንፋጥማ እንታይ ክውከሳ ደልየ፣ ኣብዚ ናትኩም ቦታ ኮሚኒቲ እንዳ ኮርያ ኮታ ብሓፈሻ ዒድ ከመይ ተሕልፍዎ? እወ፣ ፅቡቕ። ምስቲ ሕብረተሰብ በጠቓላል እስከ እንታይ ትብልና? ኣንሕና ማሻኣላ ፈተውቲ ኣለውና። ብዕድል ብጣዕሚ ኩላትና ኣስላምናን ክርስትያናን ብሓደ ኢና ነሕልፎ። ስለዚ መሓዙተይ ይመፁኒ ኩሎም፣ ኣዕሩኽቲ ንወዲ ፈሮ መፁ፣ ንሕና እውን ከምኡ ንኸዶም። ብጣዕሚ ንዓናሲ ታሽሙ እዩ፣ ፍሉይ ነገር እዩ፣ ፅቡቕ እዩ ዒድ። ዒድ ሙብሩክ። በቃ ምስ ኩሎም ፈተውትኽን ስድራ ቤትክን። ሕራይ፣ ፍጡመይ ባዕላ እውን ከተላልየና እያ ብድበለፀ። ወዲ ፈሮ ካብቶም ኣለውና ንብሎም ገዳይም ሙዚቀኛታትና ዓቢ ገዲም ሙዚቀኛና እዩ። ሙሉእ ስሙ ፍጡም ክትነግረልና እያ ንተዓዘብትና እሞ። ኣነ እውን እንታይ ኮይኖም ዘይሓቱኒ እየ ዝብል ነይረ። ኣቐዲመ ሰብኣይ ከይብል ኢለ እምበር። ድሕሪ ተን ደርፊ ክትኮነልና ኢልና ኢና። እታ ምጭው ወደት ሽኮሪና ዝበልክያ ድሕሪኣን ክትኮነልና ኢልና። ንዕኡ ሃድያ ንህቦ በዚ ምኽንያት። ሕጂ ወዲ ፈሮ ሕሴን ዓሊ በርካ ይበሃል። ሙዚቀኛ እዩ። ጊታሪስት ይፃወት፣ ጊታር ዜማን ግጥምን እውን ይገብር እዩ። ካብቶም ንፉዓት ንዓይ ንኹልና ሰብ እዩ። ንኹልና። ኣብ ሓዳሩ ንፉዕ ሰብ እዩ። ከድንቖ ፈቱ። ላኑ ኣነ ንኽሰርሕ ሲ ኣብዚ ቦታ ክበፅሕ ዝገበረኒ ሰብ እዩ። ስለዚ የድንቖ። ናይ ብሓቂ ንሕና እውን ካብቶም ኣለውና ኢልና ንምክሓሎም ዓበይቲ ስነ ጥበበኛታትና እዩ። ኣላህ ይኸሊክ። ሽክራን። ጠባየኛ ሕውስ ከዓ ብዘይ ዓለም ኣነ ከዓ ርሑስ ዒድ ይግበረልካ ምስ ደቅኻ ንብሎ። ኣሜን ኣሜን። ከምዚ ክትብልዮ ዝፀናሕኪ። ኣብ ስርሑ ድማ ዓወትን ኣሳልጦ። እንሻላ። ጓላ እውን ንፍዕቲ ዲዛይነር እያ። ሳብሪን ኩሉ ስራሓታ ኣብ ዝሓለፈ እዋናት ተኸታተልቲ ይዕዘብዎ እዮም። ኣዝያ ብልፅቲ ንፍዕቲ፣ ድሕሪ ሕጂ እውን ኣዝዩ ብሉፅ ተስፋ ዘለዋ ዲዛይነር እያ። ስለዚ ፋጥና ብስርሓ ጥራይ ዘይኮነ ኣብ ገዛኣ እውን ብዙሕ ዓይነት ናይ ጥበብ ሞያታት ዘለዎም ሰባት ኣለውዋ። እቲ ቤት ሲ ብዙሕ ነገር ዘፍረየ ቤት እዩ። ስለዚ ደጊምና ደጋጊምና ርሑስ በዓል ክንብለክ ንደሊ። ሓራይ፣ ርሑስ በዓል ይግበረሎም። ሳብሪን፣ ሲሃም፣ ሰማሕ፣ ሸንሀት፣ ሳዕድያ፣ ዓሙሪ፣ ዑስሜ፣ ናይ ኩሎም ንጽዮና ሓፍተይ ምስ ደቃ ኩላቶም ርሑስ ዒድን ርሑስ ኣውደ ኣመት ይግበረሎም። ረኩኒ ሓቢቢ ርሑስ ኣውደ ኣመት ይግበረልካ። ሓቢቢ ኩላትኩም ርሑስ ኣውደ ኣመት ይብሎም። ወርሑስ ዒድ ይግበረልና። ሽክራን። ኣሜን። ፋጥማ፣ ጽቡቕ። ምስ መላእ ስድራ ቤትክን ምስ ኩሎም ፈተውትኽን ርሑስ ዒድ ኣልፈጥር ንምነ ኸዓ ንሕና። ጽቡቕ። ራሄለይ ክትቅበልያ ኸ ንፋጥማ ሓፍተይ? ሓራይ ፍጡመይ እዚኣ ክቕበለክሞ። ነዛ ናይ ዕድል እዚኣ ጌርና ኣዝር ኣቢላ ተዝበጽሓትኪ ዕጫ። ዓሲር ብዙሕ ዝርዝር እዩ። ዝኾነ ዓሲር ትፈትዊ ኢኺ? ዓሲር በለ ዓሲር በጽሒ እስከ ከፍታ ዓሲር ክገብረልኪ እየ። ሓራይ። እንሻኣላህ ብስሚላህ። ንኺድ ዓሲር ኣበይ ኣለኺ? ናይ ፍሩታታትን ዕምበባን መትሓዚ። መትሓዚ። ዓሲር ረኣያ ምስ ክላ ተሳሒታ ሕጂ። ምስ ክላ ተሳሒታ እያ ዓሲርካ። ኸላስ ሽክራን ክፍጥመይ ማዕረ። ፋጥማ መፅያ ኣላ። እዚኣ ናይ ጣሳታት እስከ ሓንቲ ካብተን ሳምፕል ኣውፅእ ኣቢለ ክርእየኪ እየ። እኮ ራሄለይ። እዚኣ ኣላ። እዚኣ ከዓ ፍጥመይ። እኮ። መትሓዚ ናይ ፍሩታ እየን ክልቲኤን። ስለዚ ፍሩታታትና ጌርና ሕጂ እዛ ዒድና። እሞ ፍጡመይ ኣብ መወዳእታ ብምኽንያት እዚ በዓል ናይ ዮሃና መልእኽቲ ከተመሓላልፊ ዕድል ክበኪ ደጊመ። ብቋንቋ ዓረብ ጌራ ተትብለልና ኸዓ ባህ ምበለና። ብጣዕሚ ደስ ይብለና። شكرا، أشكركم أول انتو وأهني الشعب الإريتري، أهني الشعب الإريتري والقوات الباسلة، وأهني رندويا لأنه أنت كمان يا رندا بقيتي خلاص مع القوات، عشان كده أهنيكي في ساوا، أنت وأصحابك كلهم يا رندوية، تجي بالسلامة إن شاء الله. كل سنة وأنت طيبة يا رندا. إن شاء الله. كل سنة وأنتم طيبين، وشكرا جزيلا كلكم. هدمونا. شكرا، شكرا، شكرا. شكرا، شكرا. የቐንየልና ፍጹም የቐንየልና ፋጥማ ሓፍተይ፣ ኣብ ስራሕኪ ዓወትን ኣሳልጦን ጥዕና ምስ መላእ ስድራ ቤትኪ ድማ ስኒትን ፍቕርን ደቅኺ ከኣ ኣብ ዝለዓለ ደረጃ ይብጽሑልኪ። شكرا. ንዓመታ ከምዚ እዋን። إن شاء الله، شكرا. የቐንየለይ። ሕጂ ብጽሕ ብጽሕ ንብሎ ቦታ ስለ ዘለና እምበር፣ ዒድ ምሳኹም መሕለፍናዮ ነርና። ናይ ብሓቂ። إن شاء الله ኣብ ዝመጽእ ዘሎ ዒድ ብሓንሳእ ንሕልፎ። إن شاء الله. شكرا. ምሳና ትምስሑ። ግድን፣ ግድን። ወዲ ፈረ ከኣ ሰላም በልና ፋጥማ። إن شاء الله. ሰላም በልና። شكرا، شكرا. ሕራይ። ሕራይ። ኣነ ጸሓይ መጸ መጸ ንምዕራብ ገጻ ከይትሰድዕ ፈሪ ብዓርካ መሓዛ ንዓናይ ናበሉ ምሸት ምሸት።